ሳዋ፣ ሳዋ፣ ሳዋ። በረኻ ዝነበረት ዓሲብዋ ሰገር ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሰላም ክቡራትን ክቡራንን ተኸታተልትና። ከም ዝፍለጥ ዝሓለፈ ቀዳም መበል 34 ዙርያ ሃገራዊ ኣገልግሎትን መበል 12 ኮርስ ማሞስን ብወግዒ ከም ተመረቑ ብማዕከናት ዜናና ተኸታቲልኩም ኣለኹም። ኣብቲ እዋን መመረቕታ ኣብ ሃገራዊ ማእከል ትምህርትን ስልጠናን ሳዋ ብኣካል ብምርካብ ንገለ ካብ ተመረቕቲ ኣዘራሪብና ኣለና። ንሕጂ ካብቶም ዘዘራረብናዮም ኣባላት መበል 34 ዙርያ ሃገራዊ ኣገልግሎት ኣብ ሳዋ ኣብ ዝጸንሑላ ናይ ኣስታት ሓደ ዓመት ግዜ ብዛዕባ ሳዋን ኣብኡ ዝነበርዎ ህይወትን ካብ ሳዋ ዝረኸብዎ ጠቕምን ዝቐሰምዎ ተመክሮን ብዝምልከት ስምዒታቶምን ትዕዝብትታቶምን ኣካፊሎምና ኣለዉ። ኤፍሬም ግሬ ምክትታልኩም ይዕድም። ሳዋ፣ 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 ሳዋ። ተተኺላ ዛዳሰይ፣ መመልመሊት መንእሰይ፣ ሩባ ሳዋ ሰያሰይ፣ ዋሕስ ሃገር ክብረተይ፣ ኣሰይ፣ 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 ባርካ ከይትሰይ። መጀመርታ ሽመይ ኖሃም ቢንያም ይበሃል። ኣሃዱይ 121333። ካብ ዝመጸኹሉ ከባቢ ካብ ኣስመራ እየ መጽየ። ቤት ትምህርተይ ከኣ ኣስመራ ሓፈሻዊ ማለት እዩ። ብሓፈሻ ብዛዕባ ሳዋ ክዛረብ እንድሕር ደኣ ኮይነ፣ መጀመርታ ንሳዋ ክወርድ ከለኹ ባህልን ተሓጒሰን እየ መጽየ። ምኽንያቱ ኩሉ ሰብ ሳዋ ከም ዝሰምዖ ናብ ሳዋ ዝወረደ ሰብ ጅግና ወይ ሰብኣይ ወይ ኤርትራዊ ማሕተም ተሃሪሙሉ እዩ ዝወጽእ። እዚ ከኣ ከም ኤርትራዊ ኣቦይ ኣደይ ዋላ ኩሎም ብሓፈሻ ኩሉ ወዲ ኤርትራዊ ስለ ዝኾንኩን ማሕተም ኤርትራ ክሕተመለይ ስለ ዝደሊ ናብ ሳዋ ክወርድ ብሓጎስ እየ ተቐቢለዮ። ናብ ሳዋ ከኣ ንኽልተ ዕላማ እየ መጽየ። ወታደራውን ኣካዳሚያውን ትምህርቲ ክመሃር። በዚ ክልተ ዕላማ ስለ ዝወረድኩ ከኣ ንሳዋ ምስ መጻኹ መጀመርታ ምስቲ ኣብ ኣስመራ ዝነበርናዮ ኩነታት ቁሩብተይ ክብድ ኢሉኒ ነይሩ። ብድሕሪኡ ግን ደይልመድ ነገር ስለ ደየለ ከምቲ ኣቦታተይ ዝመሃሩኒ ከኣ ንኹሉ ተጻዊርካን ለሚድካን ምምሃር ስለ ዝኾነ ንኹሉ ለሚደ ከኣ ኣብ ሳዋ መጀመርታ ኣብ ኣካዳሚያዊ ትምህርተይ ሳላ ካብቲ ዝለዓለ ሓላፊ ክሳብቲ ዝነኣሰ መራሒ ጋንታ ዝተገበረልና ከመይ ጌርና ክንመሃር ከም ዘለና፣ ከመይ ጌርና ተወዲብና ክነጽንዕ ከም ዘለና፣ መስርዕ ብመስርዕ፣ ሓይሊ ብሓይሊ፣ ብቕጥዕ ከምኡ እንዳበሉ እቶም ኣብዚ ኣለይትናን እቶም መማህራንናን ሳላ ዝተገበረልና ከቢድ ጻዕሪ ከኣ፣ ዋላ እውን እቶም ኣብ ገዛ ነጥበይ ኣብ ደረጃ ትምህርቲ ድኽም ዝበሉ ናይ ትምህርቲ ደረጃ ጽቡቕ ዘይረኸቡ እውን ኣብዚ መጺኦም እንዳተሓጋገዝና ኩላና ጽቡቕ ሪሌሽን እንዳፈጠርና ኣብ ጽቡቕ ዝኾነ ውጽኢት ኣምጺና። ኣብቲ ዝገበርናዮ ሞዴል እውን ካብዘን ካልኦት ዙርያታት ክትሪኦ ከለኻ ናህና እዩ ዝለዓለ ውጽኢት ነይሩ። ኣብዚ ወታደራዊ ታዕሊም ክሪኦ ከለኹ ከኣ ባህ ኢለንን ደስ ኢሉኒ ኣትየ። ምኽንያቱ ምትህልላኽ ዝነበረ ኣብ መንጎ 107 ሓይልታት፣ ኣብ 36 ቦጦሎኒ፣ 12 ብራጊድ፣ ኣብ ኣርባዕተ ክፍለ ሰራዊት ክትሪኦ ከለኻ ደስ ዝብለካን ዋላ እውን ንኽትደግሞ እዩ ደብህገካ። ሓይለይ ከኣ ካብተን ተወዳደርቲ ሓይሊ ስለ ዝነበረት በዚ ኣጋጣሚ እውን ዮሃና ክብሎም ደሊ ን1213 መራሕ ሓይሊ ዋላ እውን ነታ ቦጦሎኒ እውን ጎብለል ብቦጦሎኒ፣ ጎብለል ብብርጌድ፣ ጎብለል ብሓይሊ፣ ጎብለል ብክፍለ ሰራዊት ስለ ዝኾንና እውን በዚ ኣጋጣሚ እንቋዕ ሓጎሰኩም ክብሎ እየ ዝደሊ በዚ ዝተዋህበና ዕድል። ካልእ ኣብቲ ወታደራዊ ትምህርቲ እንድሕር ኣቲና ኣብ ሰልፊ ኣዝዩ ዘሐጉሰካ ወይ ኣዝዩ ምስተን ናይ ካልኦት ሓይልታት ክወዳደር ዝኽእል፣ ምስተን ካልኦት ሃገራት ከወዳድረና ዝኽእል ብቕዓት ከም ዘለና እዩ ዘርእየካ። ኣብኡ ካብቲ ቀንዲ ዘሐጉሰኒ ነገር እንተልዩ ግን ኣብቲ ዲስፕሊን ኣካላዊ ብቕዓት ዝበሃል ተልዩ ኣብቲ ኣካላዊ ብቕዓት ኩሉ ተምሃራይ ኣብዚ ዙርያ እዚ ዘሎ ከባቢ 11,000 ንኾን ተምሃሮ ኣብዚ ዙርያ እዚ ዘሎ ካብ ኣብ ገዝኡ ሒዝዎ ዝመጸ ብቕዓት ኣብዚ ዝያዳ መዓልታዊ ብነዓሪት እንዳበልና ንጽውዖ ኩሉ ግዜ ነዓሪት እንዳገበረ ኣካላቱ ሃኒጹ ከም ሓደ ልምሉም ነብሱ ዝነበረ ወይ ናብ ቆልዓ ዝነበረ ናብ ሰብኣይ እንዳጸረየ ዝኸደሉ ተሪሩ ሰብኣይ ኮይኑ ከም ዝድበልኩ ሓንቲ ወይ ብዓቢኻ ማሕተም ኤርትራ ተወቂዕሉ ዝኸይድ ዝነበረ እዩ። ኣብቲ ዲስፕሊን ዝበሃል ተኾይኑ ከኣ ንሓደ መንእሰይ ብሓደ ሕጊ ከምዚ ኩን እንዳበልካ ክስታይ ክትገብሮ ይኸብድ እዩ። ግን ኣብዚ ቦታ እዚ ብሕጊ ተቐይዱ ስነ ስርዓት ፈሊጡ ሃገራውነት ተማሂሩ ስለ ዝኸይድ ከኣ እዚ ከኣ ካብቲ ወታደራዊ ታዕሊም ከኣ ሓደ ካብ ዘሐብነንን ዘሐጉሰንን ነገራት ማለት እዩ። ኣብ ርእሲኡ ኣብ ሳዋ ከኣ ወታደራውን ወይ ኣካዳሚያውን ትምህርትን ጥራይ ኣይኮናን ተማሂርና፣ ማሕበራውን ካልእ ነገራት እውን ተማሂርና ኢና። ማሕበራዊ መበለይ ካብ ዝተፈላለየ ኩርናዓት ኤርትራ ኢና መጺና፣ ዝተፈላለየ ብሄር፣ ዝተፈላለየ ዞባ፣ ካብ ዝተፈላለየ ስድራታት ስለ ዝመጻና፣ ጣብ ጠባይና በበይኑ እዩ፣ ሕብሪ ገጽና በበይኑ እዩ፣ ቁመትና በበይኑ እዩ፣ ኮታስ ብሓፈሻ ኩሉ ነገርና በበይኑ እዩ። ነዚ ኣብዛ ቁራዕ ዝኾነ ሳዋ ብሓደ ተዋሃሂድካ ተጣሚርካ ሓደ ኣካል ሓደ ስድራ ካብ ሓደ ገዛ ካብ ሓደ ቦታ ከም ዝመጻኻ ኮንካ 110 ወይ ልዕሊኡ ትኸውን ተምሃሮ ኣብ ሓደ ገዛ ተሓቒፍካ ክትነብር ከለኻ ብዓይኒ ዝርእዮ ሰብ ወይ ብኻልእ ኮይኑ ዝዕዘቦ ሰብ ኣዝዩ ከቢድን ወይ ዘገርም ነገር እዩ። ግን ኣብ ሳዋ ተኻይዱ ኩላትካ እቲ ሓደ ዝነበሮ ሕማቕ ጠባይ እንዳኣለየ ዘሰማምዖ ዘፋቕሮ እንዳገበረ ነቲ ሓደ በቲ ሓደ እንዳተሳነኻ ከም ሓደ ሰብ ከም ሓደ ኣካል ኮንካ ሓደ ልቢ ሓደ ክስታይ ወኒንካ ነታ ንሓደ ዕላማ ማለት እዩ። ኣብ ኩሉ ንሓደ ዕላማ ሰሪሕካ ከኣ ብሓፈሻ ንሃገርና ንሃገራውነት ሰሪሕና ንሃገርና ኤርትራ ኣብቲ ዝለዓለ ደረጃ ንኽነብጽሕ ማለት እዩ። ኣብዚ ብዝለዓለ ደረጃ ሰሪሕና ንዝለዓለ ንኽንበጽሕ ኣብ ሳዋ እዚና ተማሂርና። ኣነ ከኣ ከም ንሆም ኣብ ክስታይ ዝነበርኩዎ ቦታን ኣብ ኣስመራ ዝነበርኩዎን ኣብ ሳዋ ዝነበርኩዎን ቦታ ክገምግም ከለኹ ናይ ሰማይን መሬትን ፍልልይ ኣሎ። ብዙሕ ከኣ ተማሂረ ማለት እዩ። እዚ ከኣ ንሃገር ኤርትራ ንመጻኢ ብጽቡቕ ከገልግላን ከብላን ቃለ ማሕላ ፈጺመ ኣብ ቃለይ ጸኒዐ ከገልግላ ከኣ ቃል ኣቱ። መወዳእታ ከኣ ስድራ ቤተይ መጀመርታ ስለቲ ከይተሓለሉ ን12 ዓመት ዘምሃሩኒ የመስግኖም ማለት እዩ። ከምቲ ዓመት ሙሉእ ሃረር ኢሎም ዝተጸበዩና ከኣ እንቋዕ ንዕለተ መመረቕታና ንሕና ተጸቢናዮ ኩሉ ሰብ ተጸቢዮማ ንዕለተ መመረቕታና ከኣ ስድራይ እንቋዕ ሓጎሰኩም ክብሎም እደሊ። ኣስማት መጀመርታ ንኽብርቲ ዓባየይ ሙሉነሽ ተስፋገርግሽ፣ ብምቕጻል ንኽብርቲ ወላዲተይ ሄለን ታደሰ፣ ንሓትነታተይ፣ ንኣሕዋተይ፣ ነቦይ፣ ብሓፈሻ ንኹሎም ነዕሩኽተይ፣ ናትናኤል ሓጎስ፣ ብሓፈሻ ንኹሉ ህዝቢ ኤርትራን 34 ዙርያን እንቋዕ ሓጎሰና ናብ ዕለተ መመረቕታና ኣብጽሓና እብሎም ማለት እዩ። ሳዋ፣ ሳዋ፣ ሳዋ። መጀመርታ ኤለና ሰለሙን ይበሃል። ዝመጽእኩሉ ከባቢ ኣስመራ ኮይኑ ኣብ ቤት ትምህርቲ ባርካ መጽየ ማለት እዩ። ብሓፈሻ ከባቢ ሳዋ ከመይ ጸኒሓትክ ዝብል ሕቶ ክምልስ ከለኹ ድማ መጀመርታ ኣብ ኣስመራ ኮይንካ ብዛዕባ ሳዋ ክትዛረብ ሰብ ክሓተክ ማለት ንሰብ ክትሓትት ከለኻ ከቢድ እዩ ዝመስለካ ከም ህይወት ማለት እዩ። ናይ ዓመት ጆርኒ ምዃኑ ገለ መለ ከቢድ ኮይኑ ይስምዓካ። ዝያዳ መጺኻ ሳዋ ክትሪኣ ከለኻ ግን ኣነ ከምቲ ኣብ ኣስመራ ነበረኒ ኣተሓሳስባ ኣብ ሳዋ ምስ መጻኹ በበይኑ እዩ ነይሩ ማለት እዩ። እዚ ኸኣ ከመይ እንተኢልና ካብ ስድራኻ ተፈኒኻ ነቲ ኣካዳሚያዊ ትምህርትን ወተሃደራዊ ኣገልግሎትካን ክትፍጽም ኢልካ ኣብዚ ቦታ እዚ ምስ መጻኻ እንታይ እዩ መጀመርታ ተቐባልነት ሒዘ ስለ ዝመጻኹ ኣብዚ ቦታ ማለት ብሓፈሻ ሳዋ ብጣዕሚ እዩ ጥዑም። እዚ ድማ እንታይ እዩ እቲ ትምህርቲ ዘድልየካ ዕላማ እቲ ዕላማኻ ፈሊጥካ ኣብዚ ቦታ እዚ ትጓዓዝ እንድሕር ኮንካ ድማ ኩሉ ከም ትደልዮ እዩ ዝኾነልካ ማለት እዩ። መጀመርታ ክንሪኦ ከለና ኣብቲ ናይ ኣካዳሚያዊ ትምህርቲ ክኸውን ከሎ እቲ ግቡእ ትምህርቲ ጽቡቕ ንወስዶ ነርና፣ መምሃራንና እውን ጽቡቕ ነይሮም ማለት እዩ። ቀጺሉ ናይ ትምህርቲ ነገር ምስ ወዳእካ ኣብ ናይ ማትሪክ ነገር ከኣኒ ንኸይንሽርሸር ብዙሕ ነገር ሓገዝ ተገይርልና ማለት እዩ። ብድሕሪኡ ቀጺሉ ድማ ናብቲ ናይ ወተሃደራዊ ነገር ወይ ከኣ ናብ ሰልፊ ምስ ኣተና ወተሃደራዊ ነገር ከኣ ታዕሊም ወዲእና ድማ ንስልቲ ከይድና ማለት እዩ። ኣብ ስልቲ ከኣኒ ግቡእ ክንፈልጦ ዘለና ኣብ በረኻ እንታይ ዓይነት ከም ወተሃደር ኮንካ ኣብ በረኻ ክትገብሮ ዘለካ ኩሉ ነገር ተማሂርና መጺና ማለት እዩ። ኣብዚ ሕጂ ከኣ ኣብ መወዳእታ ግዜ መመረቕታ በጺሕና ኣለና ማለት እዩ። ኣብዚ መመረቕታ ከኣ ዝያዳ እቲ ዝገበርካዮ ዓመት ሙሉእ ዝገበርካዮ ጻዕሪ ማለት ትምረቐሉ ኮይኑ ዝያዳ ድማ ዝገበርካዮ ኩሉ ነገርሲ ተረዲእካ ተውዕለሉ በዓል እዩ ማለት እዩ። ብሓፈሻ ሳዋ ኣነ ከም ወገነይ ማለት እዩ ጽቡቕ ነገር እየ ተማሂረላ። ንዝመጽእ ከማይ ደቂ ኣንስትዮ ከማን ናብዚ ንኽመጻስ ዝያዳ ተተባብዓሉ ኣካል እየ ማለት እዩ። ብሓፈሻ እዚ መስል ሳዋ ንዓይ። ኣብ መወዳእታ ዮሃና ክገብሮ ዝደሊ ብዓብዩ ስድራይ ማለት እዩ። ኣደይ ምሕረት ተኽለ፣ ኣቦይ ሰሎሞን ብርሃነ፣ ኩሎም ቤተሰበይ፣ ንኩሎም ፈተውተይ፣ መሓዝተይ፣ ዝያዳ ከዓ ኣብዚ ዝኣልዩ ዝነብሩ ኣባላተይ ማለት እዩ። የቐንየለይ። ሳዋ፣ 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 ሳዋ። ሕራይ መጀመርያ ስመይ ሰዓረ ተስፋይ ይበሃል። ዝመጻእኩሉ ቤት ትምህርቲ ካብ ዞባ ማይ ምነ ኮይኑ፣ ካብ ቤት ትምህርቲ ማይ ምነ ትበሃል። ናብ ሳዋ ዝመጻእናሉ ዕለት፣ ዕለት 14 ኮይኑ፣ ድሕሪኡ ኣብዚ ናይ ትምህርቲ ዝጀመርናሉ ዕለት፣ ሳዋ ሓቂ ሓይሽ ከምቲ ኣብ ገዛ ኮይና ንሰምዖ ነበርና፣ ናብ መጺና ዝረኸብናዮን በበይኑ ጸኒሓትኒ። ምኽንያቱ ኣብ ገዛ እንከለና ብዙሕ ወረ ወረታ ንሰምዖ ነበርና። ከምዚ ከም ሓንቲ ክፍልቲ ቦታ ወይ እውን ሰብ ዘይርከባ ከምዚ ናይ ጭቆና ቦታ ኮይና ትስምዓና ነይራ። እንተኾነ ኣብዚ መጺና ግን ምስቲ ዝረኸብናዮ ናይ ዕድላት ትምህርቲ ምስቲ ዝነበርና ኣብቲ ናይ ገዛ ርሓቕን ኣዝያ እታ ዝመቸአትን እታ ዝበለጸትን ቦታ ኮይና ኢና ረኺብናያ። ምኽንያቱ ቀንዲ እቲ ኣብ ሳዋ ዝግበር ዝነበረት ናይ ኣቆጻጽባ ግዜን እቲ ምሕደራ ናይ ግዜን ብዓቢ ከኣኒ እቲ ዝግበር ነበረ ስልጠናታት ኩሉ ሰብ ዝፍጠረሉ እቲ ዝዓበየ ዝነኣሰ ይኹን ዝተፈላለየ ብሄራት ኣብዚ ፍልጠት ዝቐስመሉ ቦታ ከም ምዃኑ መጠን ዝተፈላለየ ትምህርቲ ቀሲመ ኣለ ከም ኣነ ማለት እዩ። ካልእ ብተወሳኺ ኣብቲ ናይ ትምህርቲ እዋን ኩሉ ዲስፕሊን ተሓልዩ፣ ኩሉ ብኣገባብ ብግዜኡ ብሰዓቱን ኩሉ ወዲናዮ። ኣብቲ ናይ ትምህርቲ ቦታ እኹል ናይ መምሃራን ዕድላትን ናይ ምምሃር ነቑጣታት ነይርና። ካልእ ብተወሳኺ ድማ እቲ ዝወሃበና ነበረ እቲ ናይ ትምህርቲ ድማ ከም ቱቶርያል ብተወሳኺ ድማ ኣብ ገዛ ይወሃበና ነይሩ። ካልእ ኣብቲ እዋን ትምህርቲ ድማ ብዙሕ ሓገዛት ብዝተፈላለዩ ማለት ናይ ሳይኮሎጂ ዝተደገፈ ዘማእከለ እዩ ነይሩ ማለት እቲ ትምህርቲ። ሕጂ ብሓፈሻ ጠቕሊልና ክንዛረብ ከለና ብዛዕባ ትምህርቲ ዝበለፀን ወይ ድማ እቲ ካብ ኩሎም ቤት ትምህርትታት ንረኽቦ ነበረ ናይ ትምህርቲ እቲ ዝበለፀ ዝሓየለ እቲ ኩሉ ሰብ ከዓኒ ዓቕሙ ኣደሊቡ ናብ ዝለዓለ ደረጃ ዝበፅሓሉ ፈጢርና ማለት እዩ። ካልእ ድሕሪኡ ኣብቲ ናይ መወዳእታ ናይ ትምህርቲ እታ ናይ ማትሪክ ማለት እዩ ኣብኡ ዘካየድናሉ እዋን ድማ ብጣዕሚ ፅቡቕ ነይሩ። ኣብኡ ብዙሕ ተምሃራይ ከምዚ ፀቕጢ ንኸይገብር ወይ እውን ንኸይሽርሸር ተባሂሉ ብዞም ሳይኮሎጂ ዝበሃሉ ብኦም ድማ ብዙሕ ከም ማዕዳን ምኽርን ይወሃበና ነይሩ። ካልእ ብተወሳኺ ድማ በዞም መምሃራንና ከዓ ዝተፈላለዩ ሓገዝ እናተገብረና ማትሪክ ከዓኒ ብሰላም ብዘይገለ ነገር ፀገም ድማ ተዛዚሙ ማለት እዩ። ኣብዚ ናይ ታዕሊም ክንመፅእ ተኾይንና ኣብቲ ፈለማ ምስ ዝነበርና ታዕሊም እንታይ ምዃኑ ወይ እውን እቲ ዝወሃብ ስልጠና እንታይ ምዃኑ ንፈልጦ ኣይነበረን፣ ግን ብወረ ወረ ጥራይ ንሰምዖ ነርና። ኣብቲ ድሓር ዝቐፀለ ግን ብትግባር ምስ ረኣናዮ ብጣዕሚ ፅቡቕ እዩ። ኩሉ ሰብ ድማ ዝሰልጠነሉ ሞያ ኮይኑ እቲ ናይ ደረጃ ምዕባልን ወይ ድማ ናይቲ ፖለቲካዊ ኩነታት ናይቲ ሃገር ደማዕብል ኮይኑ ዝበለፀ እዩ ማለት እዩ። ካብቲ መባእታ እግሪ ሰልፊ ኢልና ዝጀመርናሉ እዋን ንድሓር ማለት እዩ። ካብኡ ክንጅምር እንከለና ፈለማ ቁሩብ ብከምዚ ናይቲ ዝነበርናዮ ከምዚ ናይ ምስልቻው ገለ ነይሩ እንድዩ፣ ግን ድሓር ብድራብ መፅዩ ኩሉ ድማ ነቲ ዝወሃብ ነበረ ስልጠና ብዓወት ተዛዚሙ። ድሓር ድማ ኣብዚ ናይ ስልታዊ ትምህርቲ ዝወፀናሉ ነበርካ ማለት እዩ። ኣብኡ ከዓኒ ከምቲ ልክዕ ኣብዚ ንገብሮ ዝነበርና ስራሕቲ ማለት ከምኡ ቀፂሉ ኣብኡ ድማ ብፅቡቅ ኣገባብ ዘይገለ ነገር እቲ ዝነበርናዮ ወይ ከዓ እቲ ዝሕጀ ዝነበርና ትምህርቲ ብዓወት ዛዚምና ኣለና ማለት እዩ። ብሓፈሻ ሳዋ ክንዛረብ ከለና ሕጂ ሓንቲ ከም ዓባይ ከተማ ኮይና ኩሉ ሰብ ትምህርቲ ዝቐስመላ ሞያዊ ኮነ ኣካዳሚያዊ ኩሉ ሰብ እቲ ትሕዝቶ ወይ ድማ እቲ ኣፍልጦ ኣበሪኹ ወይ ኣማዕቢሉ ናብ ዝለዓለ ደረጃ ዝበፅሓላ ቦታ ኮይና ትስምዓኒ ማለት እዩ። ካልእ ከም መወሰኺ ማለት እዩ ኣብ ሳዋ ካብ ዝመፅእ ከለዋ ፈለማ ኣብቲ ነበርናዮ ዓዲ ዋላ ሓደ ብጀካ ትግርኛ ካልእ ብዙሕ ብሄራት ኣይነበሩናን። ኣብ ሳዋ ብምምፅአይ ግን ድሓር ኣብታ ዝነበርኩ ኣሃዱ ማለት እዩ ኣብታ ናይ 21 መስርያ ነይረ። ኣብኡ ሕጂ እታ መስርዕና ኣብኣ ኣትየ ክዛረብ ኣብታ መስርዕና ጥራሕ ሕጂ ትግርኛ ኣለዉ፣ ሳሆ ኣለዉ፣ ዓፋር ኣለዉ፣ ከምኡ እውን ትግረ እውን ኣለዉ። እዚ ሕጂ ካብ ኩሉ ኩርናዓት ናይ ጫፍ ናይ ኤርትራ ዝመፁ ሰባት ካብ ዝተፈላለየ ከባቢ ማለት እዩ። ካብኦም እቶም ዝኸሰቡ ነገራት ኣለዉ። ሕጂ ሓደ ምልከት ናይ ቋንቋ ኣሎ። ቋንቋታት ሕጂ ዋላ ዳ ብዙሕ ይከኣሎ እምበር ከመይ ከም ምዃኑ ከመይ ከም ዝዛረብ ይፈልጥ እየ። ካልእ ድማ እንታይ ኣሎ ጠባያት ናይ ደቂ ሰባት ድማ ከመይ ገይረ ከም ዝምሃር እውን ኣኽኢላትኒ እያ ማለት ሳዋ ብዓባያ ማለት እዩ። ካልእ ካብ ብዓቢ ክንዛረብ እንተ ኮይና ከም ኣጠቓቕማ ግዜ ብሓፈሻ እታ ኣብ ሳዋ እታ ዝበለፀት ነገር ኮይና ትስምዓና እዩ ኣጠቓቕማ ግዜ። ግዜ ኩሉ ግዜ ኣብ ሳዋ ዋላ እታ ካብ ጥሬ ትኸይድ ሰከንድ እውን ብዘይ መዓላ ኣይትጠፍእን እያ። ስለዚ ሕጂ ሳዋ ዝተፈላለዩ ቋንቋታት ናይ ኣከባብራ ግዜን እትምህር ቦታ ኮይና ዝበለፀትን ዝሓየለትን ቦታ እያ ማለት እዩ። ሳዋ፣ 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 ሳዋ። ቀውዒ ሃገር እዛ ሳዋ፣ ሸዊት ዜጋ ኣትይዋ፣ ጽኑዕ ማሕላ ኮይኑዋ፣ ተላብያ ተለበዋ። ኣሰይ፣ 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 ሳዕል ከይደመሰይ። መጀመርታ ሽመይ ጽጌረዳ ተኽለማርያም ይበሃል። ዝመጻእኩሉ ቦታ ካብ ደቀምሓረ፣ ቤት ትምህርተይ ከዓ ቤት ትምህርቲ ፌዝ ሚሽን ይበሃል ማለት እዩ። መጀመርታ ቅድሚ ሳዋ ምምፀይ ዝሓስባ ዝነበርኩ ሳዋ ሓንቲ ክስገር ዘይትኽእል ቦታ፣ መሰናኽል ቦታ ኢለ እየ ዝሓስባ ነይረ። ኣብዚ ምስ መፀኹ ግን ከምቲ ዝሓሰብክዎ ዘይኮነ ፀኒሕኒ ማለት እዩ። እዚ ክብል ከለኹ ከዓኒ ከም ጽጌረዳ ንዓይ ሓንቲ ዓባይ ናይ ለውጢ ቦታ ወይ ድማ ኣነ መን ምዃነይ ተፍልጠኒ ነብሰይ ክኢለ ዝኸደላ ቦታ ኮይነ ረኺበያ ማለት እዩ። እዚ ሓደ ሳዋ ዝኸሰብኩላ እዩ። ህይወት ናይ ሳዋ ዝነበረ ከዓኒ ኣብ ግዜ ትምህርቲ ፖለቲካዊ ህይወት፣ ማሕበራዊ ህይወት ክንገልፅ ከለና ከዓኒ ኣብ ግዜ ትምህርቲ ከምቲ ዝነበረ ከም በዳሂ ኩሉ ምቁር ህይወት ዝበሃል የለን። እዚ ክንብል ከለና ግን ኣብቲ ምቁር ህይወት ዘይኮነስ ኣብቲ ኩሉ ህይወት ዘለዎ ወይ ዝተፈላለየ ዓይነት ህይወት ዘለዎ ኢኻ ትኸስበሉ ወይ ትመሃረሉ ማለት እዩ። ኣብዚ ናይ ትምህርቲ ግዜ ዝነበረሉ ከዓኒ ናይ ፀቕጢ ግዜ ነይሩ። እዚ ከዓኒ ሓደ ተምሃራይ ከመይ ገይሩ ነቲ ናይ ፀቕጢ ህይወት ሓሊፉ ምስ ከመይ ገይሩ ዝማዕበለ ሰብ ወይ ድማ እቲ ዝበለፀ ሰብ ይኸውን ምሂራትኒ። እዚ ክብል ከለኹ ከዓኒ ከመይ ገይረ ነቲ ፀቕጢ ካልእ ካብ ስድራኻ ወፂኻ ምስ ዝተፈላለዩ ተምሃሮ ምስ ክንደይ ናቶም ጎል ዘለዎም፣ ከም ናይ ትምህርቲ ህይወት ዘለዎም ዘይብሎምን ኩሎም ኣብ ሓንቲ ቦታ ተሓዊስካ ትመፀሉ፣ እስኻ ምሃር እምበሪ ብኦም ተፀላዊ ክትከውን ከም ዘይብልካ ወይ ከዓ በቶም ንፉዓት ተምሃሮ ወይ በቶም ብሉፃት ተምሃሮ ከዓ ብኦም ከዓ ክትፅሎ ከም ዘለካ፣ እዚ ሓደ ነገር ካብ ትምህርቲ ተማሂረ ማለት እዩ። ኣብ ግዜ ትምህርቲ ዝነበረ ካልእ ቀንዲ ሳዋ መምህር ተብላ ወይ ድማ ከምዚ ሓንቲ ብልፅቲ ቦታ ተብላ ንመንእሰይ ከዓኒ ማሕበራዊ ህይወት ማለት እዩ። እዚ ክንብል ከለና ካብ ትሽዓተ ብሄራት ካብ ሽዱሽተ ዞባታት ዝመፁሉ ህዝቢ ወይ ድማ መንእሰያት ኢኻ ትነብር ዘለኻ። እዚ ከዓኒ ምስ ዝተፈላለየ ዓይነት ባህርያት ደቂ ሰብ ኣብ ካልእ ቦታ ከይድካ ከዓኒ እዚ ዓይነት ባህርያት ከም ዘይሕድሸካ፣ ንስኻ ካብታ ዝወፅእካያ ሓንቲ ፋሚሊ ናብዚ ክንደይ ኣሽሓት ቦታታት መፂኻ ምስ ኩሉ ዓይነት ባህሪ ተመሳሲልካ ከም ትኸይድ ከዓኒ ምሂራትኒ ማለት እዩ። ብምኽንያት መመረቕታይ ከዓ ዮሃና ክብሎም ዝደሊ መጀመርታ ንስድራይ ኣደይ ህይወት ኣማኑኤል፣ ኣቦይ ከዓ ተኽለማርያም ተወልደ፣ ሓወይ ዮናስ፣ ዮርዳኖስ፣ ሙዚት ክብል ደሊ። ካልኣይ፣ ኣብ መወዳእታ ከዓኒ ንኩሎም ተመረቕቲ ሳዋ ማለት እዩ። ገረባ ጠጢዑ ምንጪ በርከት ነጢዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ስመይ ሜሮን ክፍሎም ኣንጎሶ ይበሃል። ኣሃዱይ 11 21 33 ማለት እዩ። ዝመጻኹሉ ዞባ፣ ዞባ ደቡብ፣ ንኡስ ዞባ፣ ዞባ ዓዲ ቀይሕ ማለት እዩ። ዝተማሃርኩሉ ቤት ትምህርቲ፣ ቤት ትምህርቲ ዓዲ ቀይሕ እዩ። ንሳዋ ዝወረድናሉ ዕለት፣ ዕለት 14 እዩ። ምክንያቱ ሳዋ ከምቲ ሰብ ደዕለላ ኣይኮነን ማለት እዩ። ኩሉ ነገር ምስ ረኣኻ ኢኻ ትኣምን። ሕጂ ሳዋ ከም ዝተዝብላ ዝነበረን ኣብዚ ኣነ ዝመጻኹ ዝረኣኹዋን ነንበይኑ እዩ ማለት እዩ። ፍልልይስ ረኺበሉ ኣለኹ። ብሓፈሻ ሳዋ ክንብል ተኾይና ሓንቲ ዓባይ ኮሌጅ ወይ ድማ ሓንቲ ዩኒቨርሲቲ ክንብላ ንኽእል ኢና። ምክንያቱ ኣብ ሳዋ ኩሉ ነገራት ኣሎ። ኣብ ሳዋ ድየለ የለን ማለት እዩ። ብሓፈሻ ስነ ስርዓት፣ ኣጠቓቕማ ግዜ፣ ኩሉ ነገራት ማለት እዩ። ኣብቲ ናይ ትምህርቲ ግዜ ተመጺና ኸኣ ብሓፈሻ ከምቲ ዝነበረ ምስዚ ናይ ኣብ ዓለምና ዘሎ ኮሮና ማለት እዩ፣ ብዝነበረ ናይ ተሃሲኹም ድብል ትምህርቲ ካብቲ ዝሓለፈ ዙርያታትስ ዝያዳ ንሕና ትምህርቲ ቀሲምና ኢና ማለት እዩ። ብሓፈሻ ቱቶርያል ክላስ ነይሩና፣ ከምኡ ምሸት ምሸት ኣብ ኣሃዱኻ ዝግበር ናይ ክትዕ መደባት ነይሩና። ሕጂ እዚ ድማ ከምቲ ኣብ ካልኦት ዙርያታት ዝረአ ዝነበረ ኣብ ወርሒ ሓንቲ ግዜ ገለ ተዘይኮይኑ ኣይነበሮምን። ንሕና ግን መዓልታዊ ሰሙን ሙሉእ ነይሩና ማለት እዩ። ምስ ረኣይካ ኸኣ ኣብቲ ዝነበረ ናይ ቀዳማይ ሰሚስተር፣ ናይ ካልኣይ ሰሚስተር ክሳብ ሞዴል ኤግዛም ጽቡቕ ሪዛልት ነይሩ ማለት እዩ። ኣብቲ ናይ ተዓሊም ክንከይድ ተኾይና ኸኣ ተዓሊም እውን ብሓፈሻ ኣብቲ መጀመርያ ኣብ ትምህርቲ ጸኒሕካ ናብኡ ክትኣቱ ከለኻ ቁሩብ ኣብል የብለካ እዩ። ግን ምስ ግዜ ደይከኣል ነገር ስለ ደየለ ኩሉ ኸኣ ከምቲ ዝሓለፈ ይሓልፍ ማለት እዩ። ሕጂ ካብኡ ብምቕጻል እቲ ዝበልናዮ ስልታዊ ጥበባት እውን ካብ ዝውጽእ ኢልካ እዩ። እሱ እውን ንመጀመርያ ተዘይኮይኑ እምበር ክሳብ ትለምዶ እዩ እምበር ኩሉ ይውዳእ ማለት እዩ። ብሓፈሻ ንኹሉ ተመራቒ 34 ዙርያ ሃገራዊ ኣገልግሎት ማለት እዩ። ካብኡ ብምቕጻል ድማ ንስድራይ ኣስማት ብራኽታ ኣድሓኖም፣ ቀሺ ክፍሎም ኣንጎሶም ማለት እዩ። ብሓፈሻ ኸኣ ንደቂ መስርዐይ ኣብዚ እውን ኣላ ሓንቲ ሓፍተይ ራህዋ ትበሃል። ተዓጢቓ ቅናታ ከተመስክር እምነታ፣ ጋህዲ ኮይኑ ድሌታ ንስልጣነ ውዲታ። ኣሰይ፣ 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 ሳዋ። ሳዋ። ስመይ ራኢና ሙሴ ይበሃል። ዝመጻኹሉ ቦታ ድማ ሊባን ቤት ትምህርቲ ፈስቲቫል ዞባ ጋሽ ባርካ ማለት እዩ። ሳዋ ንዓይ ዓባይ መቐይሮ እያ እምበርከስ፣ ምስ ዝተፈላለያ ብሄራት ተኣኪብና ዝተፈላለየ ህይወት ንኸነሕልፍ ሓጊዛትና እያ። ከምቲ ኣብ ገዛኻ ዝነበርካዮ ዘይኮነ ኣብዚ ብዙሕ ነገር ኢኻ ትመሃር። ምስ ብዙሓት ሰባት፣ ምስ ብዙሓት ብሄራት ስለ ትቕመጥ ዘለኻ ብዙሕ ነገር ትመሃር። ካብቲ ግዜ ትምህርቲ ኣትሒዙ ክሳብ እዚ ዘለናዮ ናይ መመረቕታ ግዜ ድማ እቲ ዝበለጸ ግዜና የሕሊፍና። እምበርከስ ሳዋ ከምቲ ዝተጸበኾ ዘይኮነ ልዕሊ እቲ ዝተጸበኾ እያ ጸኒሓትኒ። በቃ፣ በዚ ምኽንያት ድማ ንኩሎም ተመረቕቲ 34 ዙርያ ዮሃና ክብሎም እደሊ። እንኳዕ ናብዚ ኣብቅዓኩም ክብሎም ከዓ ይደሊ። ከምኡ እውን ንስድራይ ከዓ እንኳዕ ኣብዚ ኣብቅዓና ክብሎም እደሊ ማለት እዩ። ክቡራትን ክቡራንን ተኸታተልትና፣ ምስ ተመረቕቲ ኣባላት መበል 34 ዙርያ ሃገራዊ ኣገልግሎት ኣብ ትዕዝብቶም፣ ኩነታት ናብሮም፣ ትምህርቶምን ስልጠናኦምን ከምኡውን ኣብ ሳዋ ብምውራድ ዝረኸብዎ ናይ ህይወትን ተመክሮን ረብሓታት ዘንጸባርቕ ቀዳማይ ክፋል ትሕዝቶ ኣብዚ ፈጺምና ኣለና። ካልኣይ ክፋሉ ኣብ ዝቕጽል ከነቕርበልኩም ኢና። ኤፍረም ግደ፣ ሰላም። ሳዋ፣ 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 ሳዋ። በረኻ ዝነበረት ዓሲብዋ ስደት ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ተተኺላ ዛዳሰይ መመልመሊት መንእሰይ ሩባ ሳዋ ሰያሰይ ዋሕስ ሃገር ክብረተይ ኣሰይ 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 ባርካ ሰይ ተዓጢቓ ቅናታ ከተመስክር እምነታ ጋህዲ ኮይኑ ድሌታ ንስልጣነ እምቢታ ኣሰይ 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 ሳዋ። ሳዋ፣ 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 ሳዋ። ዕልል በላ ዓላሉ ሳዋ ኸይዶም ወፋሩ ሳዋ ኸይዶም ወፋሩ። ንቐል ንቐል ኣዝመራ ክሓልፈላ ኤሪትራ ሳዋ ኸይዶም ሓላላ። ሳዋ፣ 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 ሳዋ። ቀውዒ ሃገር እዛ ሳዋ ሸዊት ዜጋ ኣትይዋ ጽኑዕ ማሕላ ኮይኑዋ ተላብያ ተለበዋ ኣሰይ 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 ሳዕል ከይደሰይ ሕውየት ኮይኑ ዛሬባ ሕዛእትና ዓምቢባ ተፈጺሙ ለልባ ለምለም ዳስና ወቂባ ኣሰይ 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 ብርሃን መንእሰይ ኣሰይ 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 ብርሃን መንእሰይ። ሳዋ፣ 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 ሳዋ። በረኻ ዝነበረት ዓሲብዋ ሰግለለ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ሳዋ፣ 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 ሳዋ። ተተኺላ ዛዳሰይ መመልመሊት መንእሰይ ሩባ ሳዋ ሰሰይ ዋሕስ ሃገር ክብረተይ ኣሰይ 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 ባርካ ከይመንእሰይ ተዓጢቓ ቅናታት ከተመስክር እምነታት ጋህዲ ኮይኑ ድሌታት ንስልጣነ እምቢታት ኣሰይ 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 ሳዋ ኮይኑ መንእሰይ ኣሰይ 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 ሳዋ ኮይኑ መንእሰይ ኣሰይ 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 ሳዋ ኮይኑ መንእሰይ ለለለይ ላለላላለ ላለላላለ ሃየ ዓልለ ዳስና ወለላ ሩባ ዓሚረ ዳስና ፈልፊላ ላለላላለ ላለላለየ ኣሰይ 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 ሳዋ ኮይኑ። ኣስተይ ሳዋ።